سلام كوبرات تخطاتنا خميك أنيهم كم أتويلكم دلهم تانكي بمزاكم شير قبر لهم أو خلهم لا جيركم تومو توم زي أتو خالط فيهم كاتو أقدر سلزمنا نايلهم يمدد نخاهم تلمود مالتي سو مجمريا دمس يسمع عن تهالي نصور يسمع على لكم صحفلي وي حد لكم صحفلي تخليهم أو خلهم كا شير مقبار تحبابورني تانكي سو ماتش سلام هبتم حونا تانكي بمزاكا دقيمة دمس كويس مع له شير مقبارنا بخلهم بليز تانكي أدماس يس اسمع له طب تانكي ترحس يا تانكي باي ذا واي توم نمت كل جزء حدا عينة سباتينا تماسا سبتي سلزنا بتك على سبك بس إحنا تان بليس أنا كل جزء تجبر وعي مبارك بز حاجة داس أكون نكون نيرو كون خالي مالتي أقدر داسي زي كون خالي جن مزغخار نزأكلك شير قبل لهم أبو خلهم بليز تانكي سو ماتش كنت المود دقيمة رحس بعد تنقت نتوم نوعلو زلناها أبزنا لو متمرتنا أوف كورس بزعبها محدارة كنز personal finance تمسرتاوي والقاوي finance إلنا نصوع تمرتي كون أوف كورس كم تلمود ناي حتى الملسد كهلو ناي مودعتها نصر تانكي برهين تانكي سمرا شي perfect أوكي يا سو كم تلمود سكرين شير قبل لكم إيه زخون حتتات انتهاليكم كان احنا عداليكم سنحمو إشي زبزحنا دارجا عسرة دقيقة مس بزحنا إننا نأتو زلنا أحوات عيتين كل جزء هبتي ساعاتنا مسينات نساتف أزي حجاز مخونا نيرو سلام كوبرات تخاتالتنا دقيمة مقع بدحن مساكم اتيوم آتيكم زلهم اتي فيديو ريكارد من سخونة تريقوا زلهم كا of course أتنا كومنت سيكشن نابت لايك نجيركم نتحاليفكم أزي حجاز كون خلينا زي channel سو نايلوم تمرتنا كم زي أبسكرين تريقوا زلهم نصر بزعبا personal finance انتاي كم زخونة حدا ود سب كنت عينتات ميلاتات كتقم يخل ويناتو هابتي كهعبت ويك أصلا من تايم قليهم نيجاتيف هابتي زلوم قليهم كا أونتاوي ويقليهم ألوتاوي ويقليهم كا أونتاوي زهلوم زبل تمرتي بحفشها نتورز ويكا هابتي انتاي مقانو كله بحفشها أحد رابينا كنقولس أو كنفتنينا مالتي So perfect, yeah. Personal finance ውልቃዊ finance ማለት እዩ just ንጹር ውልቃዊ personal ሕጂ ካብ ሓደ ሰብ ናብ ሓደ ሰብ ክፈላለ ይኽእል እዩ ንዓይ ዘድልየኒ ንስኻ ዘድልየካን ኣመሓድራ ገንዘብ ናተይን ኣመሓድራ ናትካ ገንዘብን በበይኑ ክኸውን ንምባል ማለት እዩ so personal finance ወይ ውልቃዊ finance ክንብል ከለና basically ነዚ ምሕደራ ገንዘብ ኢልና ንፅውዖ ነቲ ገንዘብካ ክትዕቅቦ ኣለካ ንብሎ ኩሉ ግዜ ነቲ ገንዘብና ኢንቨስት ንገብሮ which is the main እቲ ቀንዲ ምክንያት ኣብዚ ቻነል መጀመሪና ዝኸውን ዘሎ ማለት እዩ ዝሓቆፈ እዚኦም ከዓ ፐርሰናል ፋይናንስ ወይ ከዓ ውልቃዊ ፋይናንስ ኢልና ንፅውዖም ስለዚ ገንዘብካ ከተመሓድሮ ተዘይክኢልካ ኦፍ ኮርስ ከመሓድረካ ኢና ድልቱ ላዕልን ታሕትን ከብለካ ይኽእል እዩ ማለት እዩ ሶ ኩሉ ግዜ ሞርጌጅ ዝብል ቃል ክንሰምዕ ንኽእል ኢና ኣብ ናይ ገዛ ብፍላይ ማለት እዩ ስለዚ እቲ ትካል ባንክ ክኸውን ይኽእል ወይ ካልእ ክኸውን ይኽእል ዝለቅሐካ ዘሎ ገንዘብ ሞርጌጅ ኢልና ንፅውዖ ንስኻ 10 ሚእታዊት እንተከፊልካ እቲ 9 ሚእታዊት ትልቅሖ ኣለኻ ሞርጌጅ ትገብሮ ኣለኻ ወይ ፋይናንስ ትገብሮ ኣለኻ ክንብሎ ንኽእል ኢና ኢንካም እቲ ኣታዊ ንብሎ ባጀትን እዚ ምሕደራ ገንዘብ ኩሉ ብሓፈሻ ኢንቨስቲን ኣለና ኣብዚ ናይ ታክሴሽን ወይ ግብሪ ኢልና ንፅውዖ ኤክስፐንስስ ወይ ወፃኢታት ኣለና ኩሉ ግዜ እዚ ከዓ ሪታይርመንት ፕላን ኦፍ ኮርስ ሜቢ ኣዝዩ ኣገዳሲ ይኮን ማዕረት እዮም ካልእ ግን እዚኦም ኩሎም ኣብ ፐርሰናል ፋይናንስ ወይ ከዓ ኣብዚ ውልቃዊ ፋይናንስ ንብሎ ዘለና ዝኣተው እዮም so ስለምንታይ እዚ ፐርሰናል ፋይናንስ ኣዝዩ ኣገዳሲ ዝኾነ ስለምንታይ ኩሉ ግዜ ውልቃዊ ፋይናንስ ኢንቨስቲን ስቶክ ማርኬት ሪል ስቴት እንዳበልና ንዛረብ ቀዳማይት ቀንዲ ዕላማ ናይ እዚ ፐርሰናል ፋይናንስ ኣገዳሲ ዝኾነሉ ዕላማኻ ንኽትሃርመሉ ዝተፈላለዩ ዕላማ ክህልወና ይኽእል እዩ ብከምኡ እቲ ፐርሰናል ዝብል ዘሎ ማለት እዩ so እዚ ዕላማ እዚ ዝተፈላለዩ ክኸውን ይኽእል እዩ ንሓፂር እዋን ዘድሊ እኹል ገንዘብ መሓዝ እዚ ኤመርጀንሲ ፋንድ ኢልና ንፅውዖ ንጥሮታ ክትወፅእ ማለት ወዲ 3 ዓመት ዲኻ ሪታየር ትገብር ወዲ 40 ዓመት ሪታየር ክትገብር ትጥሮታ ትወፃሉ ወይ ከዓ ሃብቲ ሚዕ ሕጂ ሲልካ እኹልካ ኣዕሪፍካ ትነብረሉ ዘሎ ግዜ ማለት እዩ ወይ ከዓ ንትምህርቲ ኣብዚ ግዜ እዚ ዝበለፀ ኢንቨስት ክትገብሮ ትኽእል ወይ ወፍሪ ክትገብሮ ትኽእል ኣብ ነብስኻ ኢልና ንፅውዖ ዘለና ስለዚ ብፍላይ ደቅና እንተሃልዮምና ከዓ ነዚ ናይ ትምህርቲ
كنأكلهم نخلينا مهنياتو كم تقول جزية زبلو أنا يونيفرسيتي مار كله بزي 19 نعمت كفيل لأن نمهارو إسو أوف كورس لون بلقاح وسيدنا مالي سلازي 4-5 شهري 4 لقاح حزنا إنا نقعد بز حسب مالتي ستودنت لون إنا نسوع سلازي كابز ناخذ حنو دقنا كاب عنا أوتوماتيك قديم نكفل لهم دي ويكال ميلاتات كنتقم لهم انتي مفلات يقدر سناي بيرسونال فاينانس ويكا جنزب بحافشة انتي مخان مفلات أزي أقداسي يقبرو سو زي حترات ناي أفلوتو ناي بيرسونال فاينانس وي ناي ولقاوي فاينانس بمهلاو ويحزرت أفلوتو ناي زيهم زي مهلاو بزح سعبينات كسعبونا قول يوم أبعبت سبنا ببزح نريق زلنا مالتي قداماي poor financial decision making كل جزية وسانة كنوسن كلنا كمزي حماق عينت وسانة كنوسن نخلينا سنحيلنا هالرئينا حماق عينت وسانة كنوسن نخلينا كالأي ناتنا هابتي كنا خعبتولو زقبأنا كنت زدله أي كنا حزون نخلينا ويك أخم تزدله كنهبتن كتسقمنا يخلي مهنياتو أفريطونا ولقاو فاينانس لزي بنا اتمسرت أو زخون زولزي سالساي inability to budget effectively كل جزية بادجت نسحيلنا خنزاربينا ولا نسو بادجت نختقبر ويقنزب كان ختم محادرو إسلامي تاودي هابتو تقبرو وسايتاتك أتاوتاتك اللو كل من محدار كشجري كاي خليو تولقاو فاينانس مزي تفلت مالتي زعبيه ببزعي أبانا زري أزلو خنتاي تبلع vulnerability to scams scam ማለት ከዓ ፒራሚድ ስኪም ክኸውን ይኽእል እዩ ፖንዚ ክኸውን ይኽእል እዩ ብብዝሒ ሰባት ከባቢ 200,000 ፓውንድ ከሲረ ዝብል ኣብ ዝሓለፈ ደው ኢለ ነይረ ሓደ ብሰንኪ ናይ ስካም ብሰንኪ ስርቂ ብሰንኪ ሕፅረት ኣፍልጦ ናይዚ ፋይናንስ ብምህላው ብዙሕ ሳዕቤናት ከብለና ክእል እዩ ማለት እዩ ስለዚ ብፍላይ ተቀዳዲምና ኣብ ቴሌግራም ይኹን ኣብ ወሳብ ይኹን ኣብ ቫይበር ይኹን ኣብ ግሩፕ እንተእትዮምና ኣብኡ ዝሰደዱና ሊንክ ዘይንፈልጦም ሰባት እንተኮይኑ ኣብኡ ጠዊቕና ስኢልና ገንዘብና ነዋፍር እንተሃሊና እንታይ ሕፅረት ይኸውን ኣሎ ማለት እዩ ከምኡ ፋይናንስ ኣይሰርሕን ስለዚ ብዙሕ ፃዕርን ብዙሕ ኣፍልጦን ብዙሕ ክስታይ ነገራትን ዘድልዮ ክኸውን እዩ ማለት እዩ ስለዚ እዚ ኣዚና ክንጥንቀቐላ ዘለና ኢና ኩልና ብዛዕባ ስካምስ ሶ ፐርሰናል ፋይናንስ ክንብል ከለና ሰለስተ እዮም ዘለውና እዮም ቀንዲ ሓሙሽተ እዮም ዘለውና እዮም ቀንዲ መሰረታዊ ዝኾኑ ናይ ፐርሰናል ፋይናንስ መጀመርያ ኢንካም ኣታዊኻ እንተ ዘይፈሊጥካ ዝኾነ ነገር ከተመሓድር ኣይትኽእልን ኢኻ ስለዚ ክንደይ ገንዘብ ናትካ ኣታዊ ዝመፅእ ዘሎ ምፍላጥ ኣዝዩ ኣገዳሲ ኣታዊኻ ምስ ፈለጥካ ክንደይ ገንዘብ ተጥፍእ ከም ዘለካ ንምፍላጡ ኣይከፀግመካን እዩ ንኣብነት እዛ ኮምፒተር ገዛ ከለኹ 1,000 ኣጥፊኦ ክኸውን ይኽእል እየ ኣብታ ወርሒ እቲኣ ግን 2,000 ኣጥፊአ እንተነይረን ኣብነት ክንደይ ተሪፍን ኣሎ 1,000 ተሪፍን ኣሎ እዚ 1,000 ከዓ ኢንቨስት ክገብሮ ይኽእል ሴቭ ክገብሮ ይኽእል ብሓፈሻ ግን እቲ ሳልሳይ ክፋል እንታይ ኢልና ሴቭ ኢልና ንፅውዖ ዘለና ማለት እዩ ስለዚ ኢንካም ኣታዊና ወፃኢታትና ምስ ወግድናሉ እቲ ዝተርፍ ዘሎ ገንዘብ እዩ ዝኸውን ዘሎ ካብኡ ሴቭ ናትና ክንደይ ከም ዝገበርና ምስ ፈለጥና ኢንቨስት ክንገብሮ ኣይከሸግረናኒ ወፍሪ ማለት እዩ እዚ ራብዓይ ሓምሻይ ከዓ ፕሮቴክሽን ሶ ፕሮቴክሽን ክንብል ከለና ከዓ ከምዚ ናይ ኢንሹራንስ ብፍላይ ኣብቲ ካናዳ ዩኤስ ዘለኹም ብፍላይ ብዙሕ እዮም ዝጥቀምሉ ኦፍ ኮርስ ኣብዚ ዓድታት ወላ ነናቲ ሕግታት ክህልዎ ክእል እዩ ብፍላይ ናይ ጥዕና ኢንሹራንስ ክኸውን ከሎ ኣብዚ ዓዲ ኢንግላንድ ሕጂ ኤንኤችኤስ ዝበሃል ስለ ዘሎ ዳርጋ ፓብሊክሊ ኣብ በዓል ጀርመኒ ሆላንድ ከይድካ ከምኡ ኣብ ኣሜሪካ ተዘይደጋጊም ባዕሎም እዮም ብፕራይቬት ክገዝእዎ ዘለዎ ማለት እዩ ስለዚ እዚታት ምፍላጥ ኣዝዩ ኣገዳሲ ኩሉ ንክትፈልጥ ግን መጀመርያ ናትካ ኣታዊኻ ክትፈልጦ ክትክእል ኣለካ ኣታዊ ዝበሃል እንታይ እዩ ኦፍኮርስ ኩልና ንፈልጦ ኢና እዚ ግን እቲ መጀመርያ ኩሉ ተቐበሎ ገንዘብ እዩ ዶመዝ ሳላሪ ትኸፈሎ ክኸውን ይኽእል እዩ እዚ ዲቪደንድ ኢልና ዝተምሃርናዮ ክኸውን ይኽእል እዩ ወይ ከዓ ናትካ ትካል ከፊትካ ዲቪደንድ ክትከፍላ ትኽእል ኢኻ ካልእ ዓይነት ትምህርቲ ዘድልዮ እዩ ንሱ ወይ ከዓ ቦናስ መቕሸሽሽ ትወሃቦ ገንዘብ ኩሉ ምስ ኣታዊ ኢንካም ወይ ከዓ ረቨኒው ኢልና ዝፅዋዕና ናይ በዓል ተስላ ዲ ናይ በዓል ኣፕል ዲ ናይ ኩለን ብሓፈሻ ኣታዊ ኣለዎን ደቂ ሰባት ንሕና ውልቃውያን ከዓ ልክዕ ከምኡ ኣታዊ ኣለና ማለት እዩ ስለዚ ኣታዊና ምስ ፈለጥና 200 ኢና ንኽፈል ንወርሒ 200,000 ኢና ንኽፈል 20,000 ኢና ንኽፈል ብዘይገድስ መጀመርያ ክንፅሕፎ ክንፈልጦ ግባአና ብድሕሪኡ እንታይ ክተርፈና እዩ ስፔንድ ሴቭ ኢንቨስት ፕሮቴክት ዝብል ማለት እዩ ስፔንዲንግ መፀና ስፔንዲንግ ከዓ ኦፍ ኮርስ እቲ ትገዝኦ ሕጂ እዚ ኣዝዩ ምቁፅፃር ዘፀግመና እዩ ኣብ ምሕደራ ግዜ ንኣብነት ኣማዞን ብነፃ ስለ ዝኾነ ብነፃ ክብል ከለኹስ ብዙሕ ድኻማ የለኒ ንክትእዝዝ እቲ ኢልካ ሎጊን ጌርካ ክዳውንቲ ትእዝዝ ዝኾነ ነገር ትእዝዝ ብዙሕ ገንዘብ ተጥፍእ ማለት እዩ እዚ ብሓፈሻ ኩሉ ስፔንዲንግ እዩ ምቁፅፃር ቁሩብ ከፀግመና ዝኽእል ኣብ ናይ ገዛ ክራይ ክኸውን ይኽእል ዘይተርፍ ወይ ሞርጌጅ ናይ ግሮሰሪስ ሆቢስ ኣብ ደገ ከይድካ ትበልዕ ኩሉ ወፃኢታት እዩ ዝኾን ዘሎ እዚ ማለት እዩ ሶ ኩሉ ግዜ ኣብ ዕዳ ንከይትኣቱ ግን ኣታዊኻ ካብ ወፃኢኻ ክበዝሕ ክኽእል ኣለዎ እንተዘይኮይኑ እቲ ኣታዊኻ ክትቅንስ ኢኻ ወይ ከዓ ኣታዊኻ ብብዝሒ ከተምፅኦ ክትክእል ኣለካ ማለት እዩ ሴቪንግ ኢንካም እቲ ኣታዊ ዝበልናዮ ማይናስ ኤክስፐንስስ እቲ ወፃኢ ቅድሚ ዝረኣናዮ ዘሎ ስፔንዲንግ ዝበልናዮ ማለት እዩ እንታይ መፃና ይሽዑ ሴቪንግ እቲ
ገንዘብ ሴቭ ንገብሮ ማለት እዩ ካብ 3 ክሳብ 12 እቲ ኦፍ ኮርስ መጀመሪ መሰረታዊ ሴቭ ክትገብር ኣለካ ዝብልዎ ቁፅሪ እቶም ኤክስፐርትስ ማለት እዩ ካብ ሰብ ናብ ሰብ ግን ክፈላለ ይኽእል እዩ ንኣብነት ኩሉ ግዜ ካሽ ፍሎው እንተሃልዩኒ ሜቢ ሴቭ ምግባር ኣይከድልየኒ ንኽእል እዩ ስለዚ ኣትሊስት ናይ 3 ወርሒ ገለ ዝኸውን ግን ኤመርጀንሲ ፋንድ ትሕዝ ወይ ከዓ ኣብ ባንክ ተቐምጦ ማለት እዩ ሕጂ እቲ ባንክ ተቐምጦ ንኣብነት ትሬዲንግ ቱ ዋን ተማሂርና ብዙሕ ግዜ ኣብ ትሬዲንግ ቱ ዋን ገንዘብ እንተቐሚጥካ ካሽ ንባዕሉ ከባቢ 3% ክሳብ 5% ይኸፍሉ ኣለዎ ኣብዚ ግዜ እዚ በዓል ትሬዲንግ ቱ ዋን ኣብኡ ናይ ዝቐመጥካዮ ጥራይ ማለት እዩ ስለዚ ኣብ ምንታይ ተቐምጦ ኣለካ መፍላጥ ኣገዳሲ ክኸውን እዩ እንተዘይኮይኑ ግን ሴፍ ክትገብሮ ትኽእል ኢኻ ልዕሊ 12 ወርሒ ምስ ዝቕመጥ ግን ከምዚ ንፈልጦ ኢንፍሌሽን ዝቕባበ ክበልዖ ስለ ዝኽእል እቲ ፐርቼዚንግ ፓወር ወይ ከዓ ናይ ምግዛእ ዓቕሙ ክጎደል ስለ ዝኽእል እንታይ እዩ ሪኮመንድድ ወይ ከዓ ብዙሕ ሴቭ ክትገብር ኣይድገፍን እዩ ማለት እዩ ራብዓይ ኢንቨስቲን ኣብ ዝተፈላለዩ ክኾን ይኽእል እዩ መጀመርያ ናይ ትምህርቲ ኢንቨስቲን ኣሎ ናይ ስቶክ ማርኬት ብዙሕ ዝተምሃርናዮ ናይ ሪል ስቴት ኣሎ ብዙሕ ዝተምሃርናዮ ኣብ በዓል ቢትኮይን ክሪፕቶ ካረንሲ ኢንቨስት ክትገብር ትኽእል ኢኻ ኣብ ኮሞዲቲ ኢንቨስት ክትገብር ኩሉ ብሓፈሻ ተዋፍሮ ዘለካ ማለት እዩ ገንዘብካ ዋፊርካስ ተወሳኺ ገንዘብ ከምፅእ ኣለየ ኢልካ ተኣምነሉ ዘለካ ሃብቲ ንኸሃንፀልካ ትጥቀመሉ ኻ ኢንቨስቲን ወፍሪ ኢልና ንፅውዖ ነናቱ ሪስክ ኣለዎ ኦፍኮርስ ቢትኮይን ኢለ ፀዊዐ ነይረ እቲ ሪስኪ ተባሂሉ ዝፅዋዕ ኣለዎ ስቶክ ማርኬት ሪል ስቴት ዳጋ ተመሳሳሊ ኣለና ኮሞዲቲ ካ ቁሩብ ሪስክ ኣሎ በዓል ኤነርጂ በዓል ጎልድ ወርቂ ገለ ኢልና ንፅውዕ ዘለና ማለት እዩ ስለዚ ኣብ ምንታይ ኢንቨስት ትገብር ኣለካ እቲ ናትካ ሪስክ ቶሎራንስ ተፀዋርነት ክንደይ እዩ ኩሉ ኣብ ግምት ኣቲኻ ከዓ ኢንቨስት ክትገብር ትኽእል ኢኻ እዚ ግን ርድኢት ምስ ዝህልወካ እዩ ኦፍኮርስ ኣብዚ ቻነልካ ልክዕ ርድኢት ሙሉእ ብሙሉእ ብሓንሳብ ክንገብር ንምባል ኢና ትምህርቲ ንህቦ ዘለና ስለዝኾነ ሕቶታት ምስ ዝህልወኩም ኦፍኮርስ ክትሓትቱ ትኽእሉ ኢኹም እቶም ፀኒዕኩም ትሪእዎ እዚ ቪድዮ ማለት እዩ ሓምሻይ ፕሮቴክሽን እዚ ከዓ ሃብትኻ ምዕቃብ ናይ ዝተፈላለዩ ዓይነት ፕሮቴክሽን ኣሎ ፕሮቴክት ክትገብሮ ትኽእል ማለት እዩ ዘይተፀበኻዮ ሕማም ወይ ሓደጋ ከየጋጥመካ ከም መከላኸሊ ትጥቀመሉ ላይፍ ኢንሹራንስ ወይ ሄልዝ ኢንሹራንስ ወይ ንስኻ ምስ ሞእኩልና ነበርቲ ይኮነና ኣብዚ ዓለም ስለዚ ክንነብር ከለናስ እቲ ንሕና ዝነበረና ሃብቲ ናብ ደቅና ድዩ ናብ ሰበይትና ድዩ ናብ ዝተፈላለዩ ነገራት ንምስግጋር እትጥቀመሉ እዚ ብፍላይ ሃብታማት እንተኮይንካ ክትጥቀመሉ ትኽእል ኢኻ ከም ዝበልኮ ግን ኣብ በዓል ዩኤስኤ ሞር ፍሉጢ ካብ በዓል ኤውሮጳ ወይ ኣብዚ ከም ከይድ ከለና በዓል ዩኤስኤ ካናዳ ብጣዕሚ ፍሉጥ ዝበዓል ፕሮቴክሽን ብዘሎ በዓል ኢንሹራንስ ላይፍ ኢንሹራንስ ሄልዝ ኢንሹራንስ ንብሎ ማለት እዩ ሶ እዚኦም ካብ ኮንቴም ፐርሰናል ፋይናንስ እንታይ ዓይነት ሜላታት ኣለዎም ንሕና ገንዘብ ሃብትን ክንሃንፅ እንጥቀመሎም ሜላታት እቶም ዝበልኩም እቶም መሰረታዊ እቶም ኮር ዝኾኑ እዮም ግን ኣቀዲምካ ናትካ ፕላን ከይገበርካ ኣዝዩ ከሸግረካ እዩ ማለት እዩ ስለዚ ተቀዳማይ ዕላማ እንታይ ክኸውን ኣለዎ ፋይናንሻል ፕላን ኣቀዲምካ እንተጀሚርካ ዝበለፀ ይኸውን ኣሎ ስለዚ ናትካ ስትራቴጂ ሜላታት ክትጥቀመሎም ትኽእል 10 ክንርኢ ኢና በብሓደ ማለት እዩ ቀሲ ኢለ ኣብኡ ከለኹ መጀመርያ ኣሰስ ዮር ፋይናንሻል ሲትዌሽን ብለና ኣሎ ንስኻ ኣብ ከመይ ኩነታት ከም ዘለካ ምፍላጥ ኣዝዩ ኣገዳሲ እዩ ኦኬ 20,000 ዕዳ እንተሃሊካ 20,000 ኣለኒ ኢልካ ምፅሓፍ 30,000 ዕዳ ማለት ዘይኮንስ ኣብ ጅቦካ እንተሃሊካ ክንዲ ገንዘብ ኣለኒ ኢልካ ብሓፈሻ ኣብ ከመይ ኩነታት ከም ዘለካ ንበይንኻ ምዝርራብ ኣዝዩ ኣገዳሲ ይኸውን ኦፍኮርስ በዓልቲ ቤትካ እንተልያትካ ወይ በዓል ቤትክ እንተሃሊካ ምስኦም ኮንክ ማለት እዩ ድሕሪኡ እሱ ምስ ፈለጥካ ናትካ ዕላማታት ትሰርዕ ትኽእል ኢኻ ናትካ ዕላማታትካ እንታይ እዩ እንታይ ኢኻ ክገብር ደሊኻ ንኣብነት ድሕሪ 10 ዓመት ገዛ ሞርጌጅ ከኣቱ ወይ ድሕሪ 3 ዓመት ከኣቱ ክኸውን ይኽእል ወይ ከዓ ኣብ ገዛ ክራይ እንዳነበርካ ኣብዚ ናይ ስቶክ ማርኬት ከምዚ ገይረ ክዋፍር ክንዲ ሪተርን ክገብረሉ ኢልካ ዕላማ ትገብር ኣለካ ወይ ከዓ ወደይ ወይ ጓለይ ወዲ 18 ምስ ኮነ ትምህርቲ ከኣቱ እንዳበልካ ዕላማታት ምስራዕ ማለት እዩ እዚ ዕላማታት ምስ ገበርካ ባጀት ንክትገብሮ ክቀለልካ ክእል እዩ 10 ሚእታዊት ናብዚኣ ገንዘብ እዚኣ እንተዋፊረላ ድሕሪ 5 ዓመት ሞርጌጅ 30,000 40,000 ክበለይ ይኽእል እዩ ሞርጌጅ ከኣቱ ክእል እየ ብምባል ክትሰርዖ ትኽእል ኢኻ ማለት እዩ መፂና ብታያ ባጀት እዩ ኦፍኮርስ ዕዳ ብፍላይ ዩኤስኤ ካናዳ ብዕዳ ዳርጋ ፍሉጥ እዩ ኣብዚ ኤውሮጳ ብዙሕ ኣይኮነን እቲ ደት ወይ ልቕሕ ንጥቀመሉ ምክንያቱ ክሬዲት ካርድ ብብዝሒ ስለዘይጥቀሙ ማለት እዩ እምበር ኣሎ የለን ማለት ኣይኮነን ስለዚ እቲ ሃይ ኢንተረስት ሬት ክኸውን ከሎ ንኣብነት ሓንቲ ኢንተረስት ትኸፍለሉ 50 ሚእታዊት እቲ ሓንቲ ግን 5 ሚእታዊት እንተኮይኑ መጀመርያ እቲ 50 ሚእታዊት ዘሎ ክትከፍሎ ተመራፂ ይኸውን ማለት ስለዚ ብላዕሊ ጀሚርካ ነታሕቲ ንክትከይድ ኤሊሚኔት ማለት ከዓ በቃ እለዮ ቀልጢፍካ ክተፅርዮ ኣለካ ወይ ከዓ ነፃ ክትወፅእ ኣለካ ንምባል ማለት እዩ ያ እቲ ኤመርጀንሲ ፋንድ ክትእቱ ትኽእል ኢኻ ኦፍኮርስ ኣገዳሲ
بدحريو this is keyword ازيا regularly invest وفر تكبر كلها regularly نوع حنت زي وافر كاسل زي كونه كاكب زخفلك خمس زبني 10 ميتاودي 10 ميتاودي نبلك كتوافر كلها تتقمول زلخا اي قال نمبر 1 انا السرعه education تمرتي زخون ነገር كيفلتك وفر تكبر اي تخيل مسك تعلل اي تخيل ፍልጠት ስትመሰረታዊ ዝኸውን ዘሎ ገንዘብ መሳርሒ እኛ ኣለና ኦፍ ኮርስ ብዙሕ ነገራት ከምፃልካ ብዘይ ፍልጠት ግን ገንዘብ ክሰርሕ ኣይትኽእል ካልእ ነገር ከተምፅእ ኣይትኽእል ስለዚ ብዛዕባ ገንዘብ ከዓ ኣብዚ እንታይ ክትገብር ኣለካ ክትመሃር ኣለካ ብኸመይ መገድታት ዝተፈላለዩ መገድታት ኣሎ ኣብ መወዳእታ ዘክሩ ንኽሪኦኩም እኽእል እየ ብነፃ ክትመሃረሉ ትኽእል ብፍላይ ትምህርቲ ናይ እንግሊሽ ቋንቋ ትኽእል እንተኮይንካ ኣብዚ ግዜ እዚ ብዛዕባ ኣርቲፊሻል ኢንተሊጀንስ ደሊኻ ብነፃ ክትመሃር ትኽእል ኢኻ ብዛዕባ ኮምፒውተር ክትመሃር ደሊኻ ብነፃ ክትመሃር ትኽእል ኢኻ እሱ ፍርለና ብዙሕ ዓይነት ትምህርታት ኣሎ ክትመሃሮ ትኽእል ማለት እዩ ኦፍ ኮርስ እሱ ዘይቸግረካ ተኮይኑ ኣብ ፊደል ኣካዳሚ ናይ ቋንቋ እንግሊሽ ንባዕሉ ንምህር ኢና ኣክቹሊ ብዝላትኩም ፊደል ኣካዳሚ ኣለኩም ኣብዚ ኣክቹሊ ምዝገባ ትምህርቲ ጀሚርና ኣለና ናይ እንግሊሽ ካብ ቀዳማይ ክሳብ ሳልሳይ ራብዓይ ደረጃ ዝመሃሩ ተመሃሩ ኣለውና ናይ ዓበይቲ ናይ ንእሽቱ ኮይኖም ካብ ቀዳማይ ክሳብ ሻውዓይ ደረጃ ዝመሃሩ ኣለውና ብፍላይ ናይ ዓበይቲ ዝመፅእ ዘሎ ሶኒ ክጅምሩ እዮም ቋንቋ እንግሊሽ ክትመሃሩ ትደልዩ ኣብኡ ክትመሃሩ ትኽእሉ ኢኹም እንተዘይ ኮይኑ ናይ ኤዲቲን ክትመሃሩ ምስ ትደልዩ ናይ ኣዶቢ ፕሪሚየም ፕሮ ድዩ ወይ ናይ ፎቶሾፕ ብትግርኛ ብቋንቋኹም ኣለና 150 ክሳብ 200 ብምኽፋል ብዙሕ ፍልጠት ክትቀስም ትኽእል ኢኻ እሱ ጥራይ ዘይኮነ ብፍላይ ናይ እንግሊሽ ኢልካ ተተመዝጊብካ ንደቅኻ ይኹን ንባዕልኻ ብተወሳኺ ሕልፍ ኢልና ኣብ ናይ ቀዳም ሰንበትን ክኾን ከሎ ብዶክተር ኣማኒኤል ናይ ፐርሰናል ዴቨሎፕመንት ናይ ውልቃዊ ዕብየት ናይ ምሕደራ ግዜ ናይ ልምድታት ከመይ ጌርካ ተጥፍኦ ሕማቕ ልምድታት ኣጥፊእካ ከመይ ጌርካ ፅቡቅ ተምፅእ ኩሉ ዝሕዝ ትምህርቲ ኣሎ ኣብኡ ክትሳተፉ ትኽእሉ ኢኹም ማለት እዩ እንተዘይ ኮይኑ ግን ኦፍ ኮርስ ደሪ ዘሎ ብዙሕ ነገራት ኣሎ ክንመሃሮ ንኽእል ኣብ መወዳእታ ከምቲ መጀመርያ ዝበልክዎ ፐርሰናል ፋይናንስ ውልቃዊ እዩ ንኩሉ ዝኸውን ኣይኮነን ስለዚ ከምቲ ዝምችኣካ ጌርካ ፈሊጥካ ካልኣይ ግዜ ክትሕድሶ ትኽእል ኢኻ ልክዕ በዚኣ ስለ ዘውፃእኩ ሕጊ ባእ ክንነብር ኣለኒ ዘይኮነ ከም ዝጥዕመካ ጌርካ ክትቅይሮ ትኽእል ኢኻ ሪቪው ብምግባር ማለት እዩ ፐርፌክት እዚ እቲ ሜላታት ዝበልናዮ እዩ ሓንቲ ትካል መክሰብ ኣለዋ ዲ የብላን መፍለጥ ኣለዋ ሓደ ወዲ ሰብ ከዓ ልክዕ ከምኡ ማለት እዩ ንባዕልካ ዲኻ ትሰርሕ ከም ሰልፊ ኤምፕሎይድ ኮንካ ወላስ ኤምፕሎይድ ኢኻ ኣብ ትሕቲ ማለት ሰራሕተኛ ኢኻ ዘለካ ብዘይገድስ ኩሉ ግዜ ታክስ ምስ ከፈልካ ክንደይ ኣታዊ ከም ዘለካ ምፍላጥ ኣዝዩ ኣገዳሲ እዩ እዚ ነቲ ኢንካም ወይ ከዓ ፕሮፊት ኢልና ንፅዋዕ ዘለና ማለት እዩ ብድሕሪኡ ባጀት ንክትገብር ኣየሸግረካኒ ብዙሕ ግዜ ሪኢኹም ኣለኹም እዚኣ ምክንያቱ እቲ መሰረታዊት ስለ ዝኾነት ባጀትን ወይ ብቁፅሪ መልክዕ ኣምፂና ዘለና ማለት እዩ ቤዚክሊ እንታይ ዝብል መጀመርያ ንነብስካ ክፈል እዩ ዝብል ኣብዚ ሓሳሲትላትና ብድሕሪያ ተዘይ ኮይኑ ግን ባጀት ትገብር ከለካ 50 ሚእታዊት ኣብ በዓል ገዛ ኸራይ ከተጥፍእ እንተኮይንካ 30 ሚእታዊት ኣብ በዓል ቤት ምግቢ ክትዘናጋዕ ዴት ክትወፅእ ዲፐንድስ ኣብ ዘለኻዮ ኩነታት ማለት እዩ ተረፈ ገንዘብካ ኣብ ስቶክ ማርኬት ከተዋፍሮ ንባዕሉ እዚ ዕድመ ይፈልይ ወዲ 18 19 ዕድመ ተኮይኑ ሜይቢ እኩል ገንዘብ ዘይብሉ ክኾን ይኽእል ሽሕቲ ኮይና ደሞዙ ኣብ ከተውዕል 3 ወርሒ ኣብ ብዙሕ ከጥፋ ኣይክእልኒ ግን ምስ ስድሩ ዝቕመጥ ኮይኑ 50 ሚእታዊት ኣዋፊሩ ወዲ 30 ምስ ኮነ ኣብ ፅቡቅ ደረጃ ክበፅሕ ይኽእል እዩ ነዚ ኣነ ኩሉ ግዜ ኣይውሽ ቅድሚ ኣብዚ ዓደቱም ዝበልኩስ ከምዚ ዝሕብረኒ እንተዝፈልጥ እንተዝረክብ ነይረ ዝብል ማለት እዩ ስለዚ ከምዚ ጥዕመና ጌርና ክንቀያይሮ ንኽእል ኢና እቲ መበገሲ ጥራይ ኢንቨስቲን ዋንትስ እዚ ኣገዳሲ ንባዕሉ እንታይ ካ ትድልን ኒድስ ኤንድ ዋንትስ ዝበሃል ኣለዉ እቶም ኒድስ ዝበሃሉ ከም በዓል ገዛ ኸራይ ከም በዓል ትራንስፖርት ናይ መጓዓዝያ ናይ ፔትሮል ኢኻ ክትከፍል ናይ ኩሉ ማለት እዩ ዋንትስ ግን ንስኻ ትደልዮም ነገራት ማለት እዩ ማስ ኣገዳሲ ዘይኮኑስ ብጣዕሚ ኣገዳሲ ዘይኮነ ግን ብዘይ ንሶምስ ክትነብር ትኽእል ኢኻ ወላ ሓንቲ ኣይፀልወካን ንብሎ ዘለና ንኣብነት ቤት ምግቢ ኸይድካ ምብላዕ 50 قرش تخفل تخوينكا نعا ب10 قرش سريح كسر حتقل موصع زصقم يبلون خص تخلي خاف كورس كل غزي بغزا يكونن بحافشا ግን فلاليخا مفلاط ازي اگداس بفلاي نناش قولعوت مهرون كلهم امونغو نيدس ان وانتس لفللي مفلاطو ازي اگداس يخون مجمريا ግን كل مصحفت زبلو كل ነገራት ዝገብሮ مجمريا ننفسخا كفل يزو حقنا ገንዘብ يزي كما يركا اخا تخفلو 100 انت تخفيله انا $100 نمعاتي اتاون تحليني تعسرة مئتاويت إنفست زبلنا كده أبي S&P 500 إنفست قبل خليه ويا بأبل ويا مايكروسوفت كده ويا بإنفيديا ويا تسلا كده تنعسر عشي كوا فراني خليه
إذا خا نفسك مجمريا تقفل الله نفسك خبيرك تقفل الله مجمريا مالتي سلازنا إمرجنسي جنزبك سابس أكل 10% إذا بزولت حجي 3 خون خلا 4 كمتي جنزب كمالتي لترفها أنت هتقبل لك consistently ويك regularly زخونة investment كتقبل لك أو free كتقبل على كمالتي so إزي إتي بحفشة budget كتقبل كلها ويك أخذتكم ولا متخيل ميلاتات نشتري مفلاتي بزح جزية كمان دقاقيمنا نكون نخلينا زي أقداسي finance أو personal finance أقداسي تقال أنت هالليها net worth تبليها هابتي مالتي net worth هذا ود سب كندي جنزب اللون يقولون نمفلات تتعملك قاله أزي أقداسي زبلت ويكا كلنا هنفت أزجب أنا قصري ناتك هابتي خندية إلنا أنت حاجة ناكس كتمل سنة تخلده ويكتمل سنة تخلده زي أشجاريته أنا ويرداني جن مفلات أزي أقداسي أبي كم زل خان نسخة situation نفسها كتفت عايز أجمع مكاني بخمي خا كالكوليت قبل كاريوكم يتسجم يلا بحب الشجن أب عالم ذهبت من سب إيلان ماسكي أبز جيز زلو كلاي سالساي قال لنا أبز الحين أبي إنفستوبيديا خيركم كتير وتقولي لكم أنا اللي يزلو هنا تبين كالي ناتو نتورك كل تميتين عشرين شعات ناتو هابتي كل تميتين عشرين شعات نالو تسلا 10 مئتاوي تبايزون تسلا نص يكون زوننا أنا قال مئتاوي نسخة قال مئتاوي قال قلنا نخلي ناي تسلا تراي 200 كلتن بليون equity allo بزي net worth كابزيا 200 كلتن شح هابتلو أب تسلا مالتي تزشيت نير أبز جزيزي صباح مي ب50 شح تبصح تقلها 50% انت وريده كل جزيه fluctuate قبل لعل تحت كبل خلي انت خبل اللي عندنا تبي إيلان ماسك خندز ገንዘብ አለው خبل كله أب إيدي كون زلوا كاش كده نقدر نقولنا أنت هذا اتناتو equity ويتناتو زلوا نجارات أنت زشيت نيروس كنت زم قلنا نيرو أبزع جزيزي أنا مبالي مالتي حبتنا يودي سبجي كمعتنا معتنا تفلالي ويك عندك غير إزغيد سلازم عيك ندي حبت خاتلكمني زلنا عدا كابت زلني equity ويك نجارات مسودلكو إزي كبلوكم ناتي حبتي مالت سلازي مجمريا نجر ناتنا net worth ناتنا حبتي كندي مخانو مفلات أزيو أجداسي يخوني ناتنا حبتي نخنفلت تاكد ليناي كلته أزيوم أجداسي كالات كليني قدامي أساتي كالايكا liability وكعدتي لنا زوعنا خلينا أوكي أسات بهال كل جزء جنزب كان سألكا زخلي at least كابجوبها زي وصل الكنجر مالتي نقبلت تسلا خبز صنيحة invest جبر كها جنزب كم سألك إسلازي أساتي أوكي جزء تنتقينا أساتي أقوينا ذلا نياتو جزء خلاص كم سألك تقول جزء نجارات كم سألك تقولها مكينة إسلا شواقة تقوينا of course نبزح سلاح كمالات خليها تجنزب نبعلها أسات تقوين اللو مالس لازم خلنا نجار جنزب كم سألك هذا تقوينه تينا نزوعه أسات إلنا نزوعه liability تقع أنصارناتي مكينة بطريقهم أبز خاريقهم اللهم يس جزء بطريقهم أبز خاريقهم اللهم mortgage جابي الله أبز لكم ببيني mortgage بحال عدائي أوكي of course كم نصبوا نجار تكمل تخليها عدا أنا بعلو حنا عدا نصبوا عدا زبحال الله أبنت ميتش كلك حكاء دحري أسرع عمت ملس اللي بزي زخون نجار تلكمني thank you so much إلى قبولكم يا مالتي مهنياتو ولا حنتي أكفلوني ذلوه invest مقبار صبوا جزء كم تعال دخل يا مالتي زخون ولا ذاك كفلون سلو ذلوه عسرة مئتاوي نعمة تخفل نتلكم نقد عسرة مئتاوي دأمو أو وفيرة أنا خمس قال لي نبع على ريسك إذا خنزله سلازم نحو عدا حيز اللي ما تسأله مالتي mortgage قالك عقمه بفلاي كده بقولكم إيه أبع علي إسا 3% 3.5% غيرك كتأتو تخلي خابلها حجي حدا المليون تخوينات أو واقع تاجزنا أبنت 3.5% يبقى تأتو تعليقة 3.5 شحت راينات كاز خنزله تسترفه نايمني ناي بانك يزخون زلو سلازي نتوم بانك مليون ترايز يكون كات كفلهم كباب 3 مليون كوينو خموص أمي دحري 10 عمدي 10 عمت مورجاج انت أتي خيمة هنا تيتي انترست ريت جنزب يولد له مالو سلازي نتوم بانك نتوم مورجاج هو مخازو لو انت كوين الله إذا مورجاج أسد كوين لون عقم نتيز خف زلو سبجن انت كوين الله عدا كوين الله مالتي سلازي كابجيبو خازو كل نجار جنزب زوز ألكات كوين ولا مكينة فاينانس تنقبره عدا من هذا جزيني أنت كويننا يلوكم أساتيا أبزق جزء إيش أساتي زلنا وأنت لا توسخ عدا يهلونا لو مالتي تاكس زي تخفل تحلي of course عداي عدا لنا ومالتي credit card
ناي شح ليميتنا تازلوا كريدت كارد انتحيزنا 10 قرش ጥራይ ፊና እንታሪና 10 قرش ዕዳ ኮይና ኣላ ማለት እዩ ስለዚ ከምዚ ዝኣመሰሉ ወይ ልቃሕ ሎን ንብሎ ኩሎም እዚኦም እንታዮም ላያቢሊቲ እዮም ገንዘብ ካብ ሊባና ከወስድና ዝኽእሉ ወይ ከዓ ንሕናስ ክንከፍሎ ኣለና በቃ ነፃ ክንከውንስ ክንከፍሎ ጥራይ ኣለና ነዚ ላያቢሊቲ እንተዘይኮይኑ እዛ ገዛ 5% ኢለኩም ፀኒሐ ወይ ከዓ ቀፂሎ ከምፃልኩም ምኽእል እዛ ገዛ 5% 3.5% ይኽትውንን ኢለኩም ፀኒሐ ንስኻ ብዝኾነ ኣጋጣሚ ሞርጌጅካ ወርሓዊ 2000 መፂእካ ዘሎ ክትከፍሎ እንተዘይክኢልካ ቫልዩ ናይታ ገዛ እንዳቐነሰ ተቐኒሱ ገዛ ክትዕደግ መሰላለካ ክሕድጉካ ይኽእሉ እዮም ምክንያቱ ገዛ ኣይኮነትን ዘላ እንታይ ዳ ዕዳ ዘላ ክሳብ ሕጂ ማለት እዩ ስለዚ እዚ ምፍላጡ ኣዝዩ ኣገዳሲ ክኸውን እዩ ኔትወርዝ ዝበሃል ወይ ኤኩቲ ና ክንፅውዕ ኢና ኢን ዲስ ኬዝ ማለት እዩ ኤኩቲ ወይ ከዓ ኔትወርዝ ኣሰት ማይናስ ላያቢሊቲ ዝኸውን ዘሎ እቲ ዘለካ ገንዘብ ከምፅእ ዝኽእል ማይናስ እቲ ገንዘብ ዝወስደልካ ዘሎ እንታይ ክመፅእ ኔትወርዝ ወይ ከዓ ሃብቲ ክመፅእ ይኽእል ማለት ስለዚ ኣሰት ዝበሃሉ ሃውስ ገዛ መኪና ኢንቨስትመንት ሴቪንግ እዚኦም ኩሎም ኣሰት ክኾኑ ከለዉ ሆም ሞርጌጅ ንብሎ ዘለና ናይ መኪና ሎን ንብሎ ዘለና እዚኦም ኩሎም ከዓ ክሬዲት ካርድ ዕዳ ይኹን ታክስ እንታይ ኮኑ ዕዳ ይኹኑ ኣለዉ ወይ ከዓ ሊያቢሊቲ ኢልና ንፅውዖም ኣለና ማለት እዩ ኦኬ ሕጂ ዝበዝሐ ሰብ እንታይ ኮይኑ ይስምዖ ኣነ 100,000 ኣታዊ እንተሃልየኒ ንስኻ 20,000 ኣታዊ እንተሃልይካ ሜይቢ ንስኻ ኣብ ዝበለፀ ደረጃ ኣለኻ ክትከውን ትኽእል ኢኻ 20,000 ጥራይ ስለ ዘለካ ኣታዊ እኹል ኣይኮነን ንኣብነት ኣብ ኬንያ ዝቕመጥ 50,000 እንተሃልይዎን ኣነ ብዛ ዓዲ እንግላንድ ኣትቕመጥኩ 50,000 እንተሃልይኒ ብዶላር ክዕቀን ከሎ ማለት እዩ 70-80 ሚእታዊት ናቱ ዝበልፅ ሃብቲ ምክንያቱ ብውሕድ ገንዘብ ወፃኢታት ይኽእልዎ ንሱ ኣነ ግን ኣብ እንግላንድ ስለ ዝቕመጥ ብዙሕ ወፃኢታት ኣለኒ ኖርዌይ ተኮይንካ ካብኡ ዝገደደ ማለት እዩ ስለዚ እንታይ ክብደልየ ሓደ ወዲ ሰብ ክንደይ የእቱ ከም ዘሎ ዘይኮነ ዘገድስ ናቱ ሃብቲ ክንደይ ኣሎ ወይ ከዓ ኣፍተር ታክስ ንብሎ ዘለና ኣታዊ ክንደይ ሴቭ ይገብር ኣሎ ወይ ክንደይ ኢንቨስት ይገብር ኣሎ ክንደይ ሚእታዊት ኣብ ግምት ከነእትዎ ኣለና ማለት እዩ ኣብነት ኣብ ዘለና ኣብዚ ጆን 50,000 ጥራይ ንዓመት ዝኽፈል ቶማስ ግን 200,000 ይኽፈል ንዓመት ኦኬ 200,000 ሙሉእ ይኽፈል እንተኾነ ግን እዚ ዕዳ የብሉን ወፍሪ ከባቢ 150 ኣለዎ ሴቪንግ 50,000 ኣለዎ ኦኬ ስለዚ 50,000 ተደምሮ 150 200,000 ዝኸውን እንታይ ኣለዎ ሃብቲ ኣለዎ ናቱ ሃብቲ 200,000 እዩ ኢስ ቨሪ ሲምፕል ቶማስ ግን ኔጌቲቭ እዩ ኦኬ ኣሉታዊ ኣደም ብትግርኛ እንታይ ንብሎ ማይናስ ወይ ኔጌቲቭ ዕዳ ይበዝሖ ኣሎ ማለት እዩ 500,000 ምክንያቱ 200,000 እኳ የእቱ እንተኾነ ዕዳ ግን 500,000 ኣለዎ ኢንቨስትመንት የብሉን ሴቪንግ የብሉን ስለዚ ዝተኸፈሎ ገንዘብ ሜይቢ ናብቲ ዕድኡ ክኸፍለሉ ክቕፅል ክሳብ ነፃ ዝኸውን ማለት እዩ ስለዚ ሓደ ወዲ ሰብ ፅቡቅ ባድላ ዝተኸደነ ሃብቲሙ ወይ ኣብዘን ሃብተማት ሃገራት ስለ ዘሎ ሃብቲሙ ወይ ገለ ክመስለና ክእል እዩ እቲ ሓቂ ግን እንታይ እዩ ክንደይ ገንዘብ ኢኻ ንስኻ ኔትወርክ ዘለካ ወይ ከዓ ሃብቲ ዘለካ ኣዝዩ ኣገዳሲ ይኸውን ምክንያቱ ገለ ወዲ ሰብ ንኣብነት ብዙሕ ኣታዊታት እናበልካ ከለካ ኣታዊታትካ እንዳበዝሐ ክኸይድ ከሎ ሳይኮሎጂካሊ ወፃኢታትካ እንዳበዝሐ እዩ ዝኸይድ 99% ማለት እዩ ብከምዚ ኢና ከዓ እዚኦም ተፃወቲ ኩዕሶ ናይ ባስኬትቦል እንተሪእናዮም ኩዕሶ ምስ ኣቋርፁስ ድሕሪ 5 ዓመት 10 ዓመት ኣብ ዕዳ ይኣትዉ ድሕሪ 5-10 ዓመት ምክንያቱ እቲ ዝገዝእዎ ገዛታት ናይ 200 ሚልዮን ገለ ይኸውን ልዕሊ ዓቕሞም ይኸውን ማለት እዩ ስለዚ ትዕድኦም ክኸፍልዎ ስለዘይክእሉ ቀጢፎም ከዓ ባንክራፕሲ የጋጥሞ ወይ ከዓ ጥፈሻ የጋጥሞም ማለት እዩ ስለዚ እዚ ፐርሰናል ፋይናንስ ውልቃዊ ፋይናንስ ንብሎ ዘለና ከዓ እዚ ሓደ ወዲ ሰብ ኣታዊኡ ወይ ኣከዳድንኡ ወይ ዘለዎ መኪና ዘይኮነ እንታይ ዳ ናቱ ኔትወርዝ ኣብዚ ግዜ እዚ ክንደይ ከም ዘሎ ምፍላጥ ኣዝዩ ኣገዳሲ ይኸውን እዚ ንምፍላጥ ከም ዝበልኩኹም ናይ ገዛ ኣብነት ከመፃልኩም ገዛ ናተይ 200,000 ዋጋ እንበላ 200,000 ዶላር ንኺድሓን ስለዚ ይውንና እየ ማለት እዩ 50 ሚእታዊት ወይ 10 ሚእታዊት ዳውን ፔመንት እንተዝኸፍል ነይረ ግን 90,000 መን ፋይናንስ ገይረ ዘለኹ ስለዚ ከም ዝበልኩኹም ኣነ ኣይውንናን እየ ዘለኹ መን ዝውንና ዘሎ እቶም ባንክ እዮም ዝውንንዋ ንሕና ከም ደቂ ሰባት መጠን ገዛ ኣለኒ ንብል not really ገዛ ዘይኮነ ዘለና እቶም ባንክ እዩ ዘለዎም ኣሰት ይንዕኦም ማለት ንዓና ሊያቢሊቲ ዲ ኣሰት ኦፍ ኮርስ ገለ ክፋል ካብኡ ኣሰት ኣለና ግን ብዙሕ ዕዳ ትወስደልና ዘላ ካብቲ ቁፅሪ ማለት እዩ ሶ ኩሉ ግዜ ናትካ ትውንኖ ዲኻ ንዝኾነ ነገር ወላስ ኣይትውንኖን ንምፍላጥ እዚአን ክትሓትት ትኽእል ኢኻ ንኣብነት መኪና ታልያትካ እታ መኪና ትውንና ዶ ትመፅእ ፀሓፍዎ ከለኹም እታ መኪና ዘላትካ ስትውንና ዲኻ እወ ወይ ኖ ክኸውን ይኽእል እዩ
اوكي حجي نمكينا تخفلو كفليت الو ديو كساب حجي تخفلو جنزب نبانك ديو نجلس تخفلو نجر على كاد نا بترول اللي يكون كزور نتا مكينا مالتي سو ملسخا وانت خوينو تا مكينا نسخا ايتون نانيخا مهنياتو كل جزي اللي عبليت اللو ابويكا ادا الو تخفل لا نجر على كاد نا بترول يكون كزور زلخو نا انشورانس يكون كزور زلخو انتي دا فاينانس كتغبرو خلخا مالتي سلازي انتي نمبالي امونغو اونين ወይ ሙናንን ኣብ መንጎ ፋይናንስን ኣፍልጦ ምህላው ኣዝዩ ኣገዳሲ ይኸውን ማለት እዩ ሶ ንበዓል ኣሜሪካ ትኸይድ ትሕቲ ፅቡቃት መካይንን ድራይቭ ዝገብሩ በዓል ካናዳ ማለት እዩ ኤኒዌይ ንዕኦም ፀሊእ ኮንኩን በዓል ሬንጅ ሮቨር በዓል ተስላ ዕዳ ሳብኡ ብብዝሒ ስለ ዝጥቀሙ እየን ሕጂ ኣብዚ መኪና ኩሉ ግዜ እንታይ እዮም ዝገብሩ ፋይናንስ እዮም ዝገብርዎን ዝበዝሑ ምክንያቱ 90,000 50,000 40,000 ዋጋታትን መካይን ዳይሬክትሊ ኣቀዲሞም ኣይከፍልዎን እዮም ብፍላይ ናይ ዕዳ እምነት ስለ ዘሎ ከዓ ንሽሞንተ ዓመት እዮም ሎን ወሲዶም ንበሎም ኣብ ቀዳመይቲ ዓመት ክትከፍላ እንተኮይንካ ዝለዓል ዘሎ ብሉ ኢንትረስት ዝኸፍሎ እዩ ንዓመትስ 1312 ክኸፍል እዩ ማንብሊ ማለት እዩ ነታ መኪና ግን ክንደይ ዋጋ 40,000 ዋጋ ኦኬ ኣብ ሓደ ዓመት ክንከፍሎ እንተንኸውን ነርና ወርሓዊ ኣብ ዓመት 3,000 እንዳኸፈልና ኣብ ዓመት 41,000 ክትወስደልና 1,312 ይሶ ኦኬ ክንብል ንኽእል ኢና ኣብ 8 ዓመት ምስ ንኸይድና 8 ዓመት ፋይናንስ ምስ ንኣቱ ግን እታ ቫልዩ ናይታ መኪና 40,000 ስነበረ ክንገዛእ ከለና 10,000 ኢንተረስት ከፊልካ ኣለካ እቲ ወለድ ንብሎ ዘለና ነቲ ባንክ ዲ ነቲ ካልእ ነገራት ማለት እዩ እቲ ዳ ሳውዲ ሜክ ማኒ ብኸምኦም ገንዘብቲ ናቶም ቀንዲ ምንጭ ማለት እዩ ሶ 50,000 ወዲእካ ትልካ 10,000 ከባቢ 500 ኣብ ውሽጢ 8 ዓመት ወዲእካ ኣለካ ናይ ኢንተረስት ማለት እዩ 40,000 ስለ ዝገዛእካ 40,000 ዋጋ ኣይፅበያን ኢኻ ድሕሪ 8 ዓመት ምክንያቱ ዲፕሪሺየት ይገብር ወይ ከዓ ዋግኡ እንዳቐነሰ እዩ ዝቕንስ ማለት እዩ ስለዚ እዚ ኣፍልጦ ምስ ዘይህልወካ ኩሉ ግዜ ኣብ ሓደጋ ክትወድቕ ትኽእል ኢኻ ሶ መጀመርያ ብክልተ ነገራት እዩ ዘሎ ወይ ኣታዊኻ ከተብዝሕ ኣለካ ወይ ከዓ ወፃኢታትካ ከተብዝሕ ኣለካ ክልቲኡ ከተማልኦ ተኽኢልካ ኦፍ ኮርስ ዝበለፀ ወፃኢታትካ ከተውሕድ ኣለካ ዝብል ዘለኹ ንኣብነት ኢልካ ክዳውንቲ ስለ ፋሽን ስለ ገለ ኢልካ ትገዝእ ተነርካ ንዑ ንእሽተይ ከተቋርፆ ተጀሚርካ ክሕግዘካ ክእል እዩ ንምንታይ ኮኑ ዘለኹ ንዓይ ስለ ዝሕግዝኒ ኣነ ስለ ዝተጠቀምኩሉ ጥራይ ንዓኹም ዝብለኩም ዘለኹ ማለት እዩ ሶ ከም ኢንቨስተር ከም መዋፋሪ መጠን ኣብዚ ንምሃዝ ዘለና ወፍሪ ክትገብር ከለካ ወይ ኢንቨስት ክትገብር ከለካ ኩሉ ግዜ ኔክስት ይር ድሕሪ 3 ዓመት ድሕሪ 4 ዓመት እንዳሓሰብና እንተኸይድና ኩሉ ግዜ ናትና ማይንድሴት ኣተሓሳስባና ክህነፀልና ይኽእል እዩ ንኣብነት ነዚያ ወርቂ ጎልድ ኣለና ኣብዚ ወይ ተስላ ሼር ንበሎ ብዘይገድስ ማለት እዩ 100 ኢንቨስት እንተጌርካያ ሽዑ 250 እንተኮይና ዋጋኣ ክንደይ ከሲብካ ኣለካ 150,000 ከሲብካ ኣለካ ኣብ ዓመት ክልተ ዓመት ብዘይገድስ ኤኒዌይ እቲ ቁፅሪ ካብ 100 ከተዋፍራ ዝግባኣካ ሓድሽ ጫማ ኣዲዳስ መፂኡ ኣሎ ኢልካ ማለት ዘድልየካ ትኮይኑ የድልየካ እዩ ኣነ ኣይተጥፍ ገንዘብ ኣይብልኒ ምክንያቱ ንባዕለይ ስለ ዘጥፍ እንዳይዳ ቤዚክ ትርዲኢት ንክህልወና ንምባል ማለት እዩ ስለዚ እታ ጫማ 100,000 ጫማ እንተትገዛእ ነርካ ግን 100,000 ኮንካ ንገዚእካ ምክንያቱ እቲ አንተ ትገዛእ ነርካ 250 ምኾነት ነራ ስለዚ ብተዘዋዋሪ ክንደይ ከፊልካ ዘለካ 250 ኢኻ ከፊልካ ዘለካ ስለዚ ከምዚ ኢልና ነቲ ማይንድሴት ናትና ነቲ ተሓሳስባና ቁርጡይ ክነብሎ እንተኽኢልና ሞር ገንዘብና ወፃኢታትና ኣውሒድና ኢንቨስት ክንገብር ንኽእል ኢና ስለዚ ሰብ ዊን ዊን ሲትዌሽን ወይ ከዓ ዕውት ኩነታት ክኸውን ንኽእል እዩ ምክንያቱ በቲ ሓደ እታ 100 ሴፍ ትኾነልና ኣላ በቲ ሓደ ከዓ ትወልደልና ኣላ ስለዚ ብክልቲኡ ወገናት تحجزنا الله مالتي جامعة تجزأ ما تكون كن بعد الجزء إذا تجزء أي تجزأ ما تكون جن قرب كابتي لا العقل نقرن تنير الناس نمق الناس نمبالي so yeah then جيهم زي ما تعرفون تحليهم كبرات تختاتلتنا أبزي ناي فيدل أكاديمي تمرتي حدثنا إنجليش مهار لونا ناي تقرينيا نبعلو كابي سب 5 كفلي زلنا ناي تقرينيا ناي إنجليش سب 7 كفلي علنا ناي عشرين عبيتن of course ناي ستوك ماركت كوا بنصاب زي هي بنيو زلناي مالتي سو زي فيدل اكاديمي كيدكم سبسكرايب تجيكم كاورك حجزنا خدي ميبي ابناي انجليش ابناي تግርኛ توكيرنا مور مدبات كنمصالو كنفتن ስለዝኾንና ናይ ትምህርቲ ናይ አካዳሚ ጥራይ ማለት እዚ ኣኻ ናይ ፋይናንስ ናይ ጥዕና ናይ ፐርሰናል ዴቨሎፕመንት ናይ ኢንተርቪውስ ሞር ንምግባሪቲ ቀንዲ ዕላማ so I hope
بو فلتات وي حافشاوي بزح نطبታት وسيدكم كتكونوا تسفى قبر كم تقول جزيه حتتات كم زلكم كارجصኛ እንዴ سو نروح مدب كيبلنا ميبني 10 دقيقة حتى المدسن كنقبر عينا نابس سرحكم ناخذ كودخا مدبنا كنعطينا بالحري مالتي كم يجن اب يوتيوب استحتتا سلسته حتتات نيرن بلبي اذا مسكنكم يعني مهنيات بزح حتتات ابو اي مزني اي زبزح كبي اخلهو كروم يا ابزل وقت حتتات ابزي برخت حاوناي how can we increase the ability of personal financial development زلو دينا لو ما انت مهرنيم of course نعوز يحجزوا سلازغونو I hope نشتي فلتت وسيد كاخت كون كابن كبرحو ابزي ناي شام حاونا شام برها كاب جرماني خانت زي تكاكي هادنو بعد لكم غير قريص ايه ولا جرماني او اب ايتوروس تاكس كم يجرنا نخفل النيرو شام حاونا بايتورو تاكس تكفل ترليخا نشتي هذاك ازيا شارك قبل لكم ازيا اوكي اي هوب يرئيه اللخون اب ايتورو اب ايتورو تقيد انا حد بزح يتكمل ايتورو هم زبلكم جن ابزي سلسله نطب لا على زلو ابزي اب زلوا تطوع بدحريو ابزي سيتين تطوع بدحريو ابزي جنرال تطوع نو نو زين جنرال اوكي ابزي اكونت تطوع اب اكونت مستوقع ابزي فيوز بلالو اوكي اكونت ستيتمنت زبل تمريش مختري وتقول لكم زي دي اتوق لك اسنحكم زي فيو مسبلكوا ናይ ዕለታት ኣብ ዝለኒ ማለት እዩ ናይ መዓስ ኢኻ ደሊኻ ወይ ካስተም ክትገብሮ ትኽእል ኢኻ ማለት ዕለት ባዕልኻ ክፅሕፎ ትኽእል ኢኻ ካብ ዕለት ክንደይ ክሳብ ዕለት ክንደይ ኣበይ ዓዲ ኢኻ ትጥቀም ትቕመጥ ኣብ ጀርመኒ ኢኻ ይመስለኒ ስለዚ ካብ ዕለት ሓደ ናይ 2022 ክሳብ 31 2023 ዘሎ ድዩ ወይ ከከምቲ ናይቲ ዓዲ ናይ ታክስ ሕግር ኢኻ ኣካውንታንት ዲኻ ክትገብር ባዕልኻ ዲኻ ክትመልኦ እቲ ዝገዛእካያን ዝሸጥካያን ዝኸሰርካያን ግን ኣብዚ ክትፈልጦ ትኽእል ኢኻ ኦፍኮርስ ኣነ ኣይጥውቕን እየ ምክንያቱ ክስታይ ስለ ዘለዎ ህልሚ ዳ ስክሪን ክስታይ ክገብረ እየ ብከምዚ ከተብል ትኽእል ኢኻ ክቡር ሓውና ናይ ታክስኻ ንምፍላጥ ማለት እዩ ኣይ ሆፕ ትርአ ፀኒሓ ክትከውን ኣክርክሮፍት እዚኦም ኦኬ ኣብቲ ናይ ኮመንት ሓፈለየ እሞ ተመሊሰ ክሪአን ከዓ ሜቢ ፋጭ ሓውና best one to invest for future path ACHCFTR I remember him keeping in your mind okay thank you ፋጭ ሓውና ክሪአን እየ ተመሊሰ peace for you thank you برهين حونا ألم كومنت إبا إليا نتي سكرين أوكي سوري يرأدن يرو أيرأن تن يرو زاناي تاكس سبل maybe أيرأن يرو بولنمو كالا إجزي خدوك مولكم يا مالتي أوكي بزح كومنت سالاد دقاقم كالنا بتعمي زردانا زلو دامسغن كويه yes I think مدقام أزياء قداسي فلاج ناي personal finance مسرت هوي أبناي وفري أبناي كل نقرات متفلت تي personal finance كندي أتقول لك خلي وسأل لك مفلات أزي قداسي thank you بركم استدقامه يرداني بزح نقرات ندقاقم لنا قل نقرات كم نشتيك فلام سيني أسلز نبرنا قلقا قفع سلز نبرة نشتيك كورسا بيلا مالتي سلام كبرحو مدب كازي مهارنا قداس مهانو كرقاق زلن هتو بزعبا زلال ولد زلو إيدا كم يجركا توجدون سبع جزء لك مالتي تو أنا هذا جدين باسط ناي حاسط أوفرتي سدما أبزي فلتو عداءات يلخو يبلنا له كبر حوينو بزعبا زلال ولد maybe أي نصرت لينا الله مثلني كابايدهم عزيم هانا قدس مهان رغز زلني حتو بزعبا زلال ولد زلو إيدا كمي عدا maybe تاعت تقرينيا تصحفو خلها ناي سبالين تساقمات يقات مخوني
هاريبا راحونا ميبي ديجا مليها حطو كشت كا تاكس تخفللو ديخا نو كشت كا تاكس تخفللو نيخا زخون بوتا زخون نجر ناتكا كابيتال جين ويكا بروفيت مس شتكاي ويكا تريد مس قبر كاي ترايخا تاكس تملئ تخيل كروم أبزل لكم ناي إيتورو do I need to pay tax on my trade is بزلو أبناك trade كورولت زلكا مالتي so ناي أستراليا دنمارك جرماني فرانس إيطالي نيذرلاند نرويج بورتغال سبين UK زلهم of course بخمس مجدتات كيدكم بتحجي خريقكم صنحكم مالتي كيدكم برينت تقولوا تقولكم كندي كسيركم كل نجات كتريكم تقلع سلازي أبي إيتورو غيركم تاكسي لكم تسعيكم فلوتي كما تسألكم خليهم برهين اب يو كي انتاي كريبتو اكسشينج بيست نا يو كي crypto.com يا اي ثينك انت زي تغاغي يا crypto.com كنت كنت خليها ام يا باينانس الو بانجيروم ام مثلني كوين بيز لك يا crypto.com تتقي ملاني رقم حجي تسلا انتي كوينا تقدل الله تسلا وبزح الفوكات زارينا نيرنا مستكونتات ناي what do you call it ناي بحر قاعدين زنبرة ناي إيران ناي أمريكا قليلكا of course بزح تتسأليهم أبي أوروبا زلوا بفلاي inflation بعلو كوس تقولوا تاتلو نص قط يفون تزيد ما حيشوا مهنياتو تي أبعد كاينة تسرح إذا تسلا مسؤول كبس زلوا مسبعة جرماني of course نص لتعاتيو نقرات كخبري واقعات ناي تسلا خسري تسلا بتوسخي على أسرنا 4 ناي ناتا أتاوين وضع أنت قلت صور الجزية سلازي even كابون تحت كي تقلع انت غير اجن زبل سي اني واي معناته حجي نجمر سلا زلنا شو انجز كاب 300 نغزو 180 توريات لنا نمني لوا كم بنخلينا اوف كورس بعد مريت افلو زلنا امريكا ايلان ماسك مزيوم ديمقراط ببالو ايفاتوني كم زنري زلنا مالتي ريبابليكان يزفوتو ريبابليكان يزبالو دونالد ترامب مالتي دونالد ترامب يمريصو نو بيلوم ناي اكساب ناي تويتر سلازي مس صبغ ركب سلا زلو دونالد ترامب تمريصو تسلاخ اوف كورس بومتن واقع كتوسخ تثبيت كجبر الله يخالي مخنياتات ግን ብዙح ኣሎ ናይ ተስላ ክትጎድል ዝገበራ مالتي ናይ ትሬንት ዋን ትኸል بخمي ታክስ نخفل با تقديسكا ارينا اوكي اب قصال خريك داني ميبي ناي نحنا سلازي نخفل ميبي ايرا اخوان ناي ترينت وان تو ግን دسيمي اب اكونت خيدكا ناتكا اتاون وصا انتريو كابو برينت بمغبار هو تقري خنا اكونتانت خدي ويناتي ناي تاكس ريتيرن فايل كتغبر اما يس ناي crypto.com بزح هو ناي كريبتو في it's expensive باينانس صبغي باينانس تحلفهم خا ገንዘብ مهنياتو اي ثينك تزيك ايرمون بيتكوين كتغز حجي بنصاي نيرو اب باينانس مالتي ስለዚህ الريسك كمي كم زلو اب ግምት ብምእታው ናይ في زفحكات ኮይኑ بفلاي تريد تقبر تخوينكا بيتكوين زبالص يبلا انا نتريدين تخوين مالتي لونج تيرم انفست تخوين ግን ኣብ ምንታይ ከጋጥም ኣይ ባይናንስ ኮ ኣፍሎጥ ይብላን ኣብዚ ዓዲ ኸ ስለዚህ ተቀበልዋ ዘለዎ ማለት እዩ ኖ ያ ኣብ ቢትኮይን ኢንቨስት ገይረ ነይረ ኣብዚ ግዜ እዚ ግን ኢንቨስት ኣይገበርኩን ኣለኹ ኣብ ናይ ክሪፕቶ ኣብ ማራቶን ኣዋፊረ ነይረ ኦፍ ኮርስ ኣውፅየዮ ስለዚህ ኣብዚ ግዜ እዚ ኣብ ETF ኣብዚ UK ፍቃድ ከውና ሞር ትስቢት ይገብር ተዘይ ኮይኑ ግን ኣብቲ ናይ ማይኒንግ ዝሰርሓ ትካላት ንባዕሊ ኢንቨስት ገይረ ነይረ ናይ ምስ ቢትኮይን ዝተሓሓዘ ማለት እዩ ሜሮን ሰላም ሜሪ دي برهين investing stock انتاي ليو ايناي كيبلص برهين investing stock investing stockن ማለት كنت ኮይኑ investing ማለት ወፍሪ እዩ ስለዚህ investing በሃል ከሎ በሐፈሻ ኣብ ናይ ገዛ ወፍሪ ኸውን ወፍሪ ማለት እዩ investing ማለት ወፍሪ ስለዚህ ኣብ ገዛ ወፍሪ ኸውን ኸሊ ኣብ ትምህርቲ ተዋፍሮ ዘለኻ ገንዘብ ተኸፍሎ ኸውን ኸሊ ኣብ ስቶክ ማርኬት ተዋፍሮ ኣብ ክሪፕቶ ከረንሲ ኩሉ በሐፈሻ investing ኢልና ንጽውዕ ኣለና ስቶክ እዚ ታይነብሎ equity ወይ ከዓ share ብርኪ ማለት እዩ ስለዚህ ስቶክ ትብል ከለኻ ናይ በዓል ተስላ ስቶክ ትገዝእ ከለኻ ስቶክ ዝተባሂለ ንጽውዓ ኢንቨስቲንግ ግን በሐፈሻ መጸውዕ ንጥቀመሉ ወፍሪ ንምባል ማለት እዩ ድጅሮ ዝበሃል ብሮከር ብናይ ትካል ባንክ
እንታይ ሓይሽ ብስም هو no no it's different ዝበልካ ብስም ትካልካ ኢንቨስት ክትገብር ተደሊኻ ይሰቢእ ኮምፕሊኬትድ ቁርብ ጥይዊ ዝበለ ክኸውን ይኽእል እዩ ብተወሳኺ ፕሮባብሊ ኣብ ሆላንድ ገሊእኻ ዘለኻ ትኸውን ሜቢ ተስ ነናቱ ሕግታት ይህልዎ እዩ ነናቱ ብትካል ብፍላይ ኢንቨስት ክትገብር ተለኻ ትካል ናይ ሆላንድ ንባዕሉ በበይኑ ክኸውን ይኽእል እዩ ናይዚ ዓዲ ሕጂ ብናተይ ትካል ከዋፍር ይኽእል እየ ሊሚትድ ካምፓኒ ኢልካ ብስምካ ትገብሮ ማለት እዩ ብስሙ ጌርካ ተዋፍሮ ግን ሪኮመንድድ ኣይኮን ኣብዚ ዓዲ ካብ ከምኡ ዝገብር ካብ ብዲቪደንድ ኣውፅየ ብነብሰይ ገይረ ኢንቨስት ክገብሮ ይመርፅ ስለዚ ተጋጊ ብሆላንድ ኢኻ ዘለኻ ስለዚ ኣብ ሆላንድ ከመይ ይሰርሕ ማለት ክፈልጦ ኣይክእልን ነናቱ ዓድታት ሕጊ ኣለዎ ብፍላይ ብትካልካ ጌርካ ክተዋፍሮ ከለኻ ማለት እዩ shall we sell it then no I think ምሻጥ ናይ በዓል ተስላ still I say over 300 ክትበፅሕ ትኽእል እያ ሽጦ ክብል ኣይክእልኒ ምክንያቱ 210 እያ ወሪዳ ዘላ ኣብዚ ግዜ እዚ ሞር ግዛእ ከይብልካ ኦፍ ኮርስ ከምዚ ሪኮመንዴሽን ወይ ከዓ ምኽሪ ዘምስል ዘሎ ስለዚ ምሻጥ ኣነ ተዝኾነ ምሸጥ ኮንዶ ክብለካ ከምኡ በለ ዝመስለኒ ከምዚ ምኽሪ ከይመስል ክወርድ ከሎ ግን እኹ ዝኾነ ገንዘብ ተሃሊካ ሓንቲ ሼር ክልተ ሼር እናገበርካ ዶላር ኮስት ኣቨሬጅን ወይ ከዓ ዳውን ኣቨሬጅ እንዳገበርካ ክትከይድ ትኽእል ኢኻ እንዳወረደት ንኣብነት ሕጂ ብዚ ግዜ ኣለኻ ኦኬ 3 ሼር ተሃሊካ ወይ 10 ሼር ተሃሊካ 180 ተወሪዳ 180 ምስ ኮነት ከዓ እንተዋፊርካ እቲ ኣቨሬጅ ናትካ እንዳወረደ ይወርድ ክህሉ ይኽእል እዩ እምበር በዓል ተስላ ካብተን ኳሊቲአን ይነቨር ነው ግን ብሓፈሻ እቲ ኢኮኖሚ ናበይ ገፁ ክኸይድ እዩ እቲ ኢንተረስት ሬት ክፀልዎ እዩ ሓንቲ ካብተን ምክንያታት ኤኒዌይ ኢንተረስት ሬት ነራ ምስ ተስላ ንኸይትዓቢ ዝገበራ ሞር ግን ትረንድ ኣብዚ ግዜ እዚ ናይ በዓል ሰሚ ኮንዳክተርስ እዩ ዘሎ ናይ በዓል ንቪድያ እንተሪእናየን ኤቭሪዴይ ይውስኽ ኣሎ ግን ኦፍ ኮርስ ዳንጀረስ እዩ ምክንያቱ ቀልጢፉ ዝዓበየ ቀልጢፉ ክምለስካ ተኽእሎ ስለ ዘሎ ተስፉ ዕብይ ዝበለ ገንዘብ ኣብ ምንታይ ተወፈርካ ሓይሽ ኣብዚ ግዜ ዘሎ ዓቕሚ ክዕቅበልካ ከምኡውን ክዓቢ ዕብይ ዝበለ ገንዘብ ክፈላለ ክእል እዩ ኣበይካ ዘለካ እንታይ እዩ ንዓኻ ዕብይ ዝበለ ገንዘብ 100,000 ድዩ 10,000 ድዩ ሶ ክንደይ ሚእታዊት ካብቲ ናትካ ሃብቲ እዩ ስለዚ ኣብ ዝተዛነቐ ከተዋፍሮ ዝበለፀ ይብል ካብ ዘለዎ መዓልቲ ዝተምሃርናዮ ቁሩብ ዘይተቐስኩ እንተሃልያ ንባዕላ ብምዝኻርካ ታንኪ ዳይቨርሲፋይ ዘይምግባር ሓደ ካብቲ ዓብይ ጌጋታት ንፍፁሞይ ከም ደቂ ሰባት መጠን ዳይቨርሲፋይ ማለት ምዝናቕ ማለት እዩ ስለዚ ካብ ተስላ ጥራይ ኩሉ 100,000 እንተሃልየካ 100,000 ካብ ተስላ ዋፍሮት ኢለካ ድሕሪኡ ኣታዊታት ኣለካ ድዩ ካልእ ነገራት ኣብ ግምት ይኣቱ እዩ ስለዚ ኣሸጋሪ ኣብ S&P 500 ገለ 50 ሚእታዊት ካብኡ እንተዋፊርካዮ ድሓን ክኸውን ይኽእል እዩ ብተወሳኺ ኣበይ ሃገር ኢኻ ዘለኻ ከዓ ኣብ ግምት ከእትዎ ኣለካ ምክንያቱ ካሽ ጥራይ ሒዝካ እንተሃልየኻ ኣብ በዓል ትሬዲንግ ትኳን ትፅኢልካ ገንዘብ ካሕጂ ተዋፊርካዮ ኣብ UK ትቕመጥ ኣለኻ ብፓውንድ እንተቐሚጥካዮ 500 ሚእታዊት ንዓመት እዮም ዝኸፍሉካ ዘለዉ ካብቲ ገንዘብ ማለት እዩ ስለዚ ኩሉ ኣብ ግምት ከኣቲ እዩ ክብርሓው ኢስኖ ከምዚ ዳይሬክትሊ ከምዚ እያ ኢልካ ክትመልሶ ከፀግም ዝኽእል እዩ ድገመለይ ኣዝማሪኖ ፅቡቅ ጌርካ ፀሓፋ ኢንቨስትመንትን ስቶክ እንታይ ፍልልዎ ኣሎ ማለትካ ድሞ ኢንቨስትመንት ፕላስ ኢንቨስቲን እንታይ ፍልዎ ኢንቨስትመንትን ኢንቨስቲን ሓደ እዩ ጀስ ኣብቲ ቅፅል ቨርብ ገለ ጥራይ ፍልልይ ክመፅእ ዝኽእል ኣብቲ ግሲ ቅፅል ገሊልና እምበር ኢንቨስቲን ማለት ኢንቨስትመንት ማለት ንሱ እዩ ወፍሪ ዝኾን ዘሎ ቢትኮይን ማይነርስ ኢንቨስት ምግባር ከመይ ፅቡቅ እዩ ሜሮን ኣይ ቲንክ ግን ቀልጢፈን እየን ላዕሊ ከይደን ኣብ ዝሓለፈ ዓመታት ሚን ኣዋርሕ እንተሪእናዮ በዓል ማራቶንስ ክንደይ እያ 9 ቅርሺ ዝነበረት 8 ገለ ዝነበረት 31 ቅርሺ ኮይና ውሽጢ ወርሒ ዲ 2 ወርሒ 3 ወርሒ እያ ደሞ ሃውሎ 31 ዝነበረት 50% ጎዲላ ሕጂ 16 በፂሓ ኣላ ስለዚ ሃይ ሪስክ ሃይ ሪዋርድ ዘለዎ እዩ ኣብዚ ግዜ እዚ ግን ቢትኮይን ኣበይ ክኸይድ እዩ ዝብል ሕቶ ምምላስ ከልየና እዩ ማለት እዩ ቢትኮይን ክውስኽ እዩ ዝብል እምነት እንተሃሊካ ኣክቹሊ ሸር ክገብረልኩም እየ ናይ እዚኣ ናትካ ክብርሐው ምክንያቱ ክሪፕቶ ቢትኮይን ፕራይስ ሶ ቢትኮይን 30 USD ብዶላር የዝርያ ንባሕሪ ሰሚደ ፀንሒ 30 ኦኬ ንሱ ኣብዚ ግዜ እዚ 41,600 ኣላ ኣብቲ ግዜ ኩለት ብዘላ ዩር ትዴት ኣብዚ ዓመት ተሪእና ሕጂ 5% ጎዲላ ኣላ ኦኬ 6 ወርሒ ከሲባ 4% ከሲባ ብወርሒ 5 days down 1 day down ሕጂ እንታይ ክብል ደልየ ቢትኮይን ከምዚ ኢላ ክትወርድ ከላ በዓል ማራቶን ክወርድዕን
اوكي يير تو ديت تريني بعصفتات يزورد ريوس 29 30% قولي لا وش ابز عمل تراي قبل حاجه مالتي 6 months ستيل 5% تراي أورحس 27% قولي لا so it's very high نزع عينت تطورنا كله كاي خلي مستزانقة تقوينه كحجزة كاي خلت زي كوين جن of course very dangerous كخون خلي مهنيات 5 ريال بقى fluctuate قبل لعل تحتم خيد يزرع مهنيات بيتكوين 5% توسيخة زين ماينرز نبنزلناها دقها قال إن 300 أو 500 أو 100% كوس خاطس بيتقدر لني سلازي هاي ريوارد هاي ريسك لو نسو أبغى متمتاو كاللي كاي مالتي دي كوين حويسكا كوين كازيا كوين بيز مالتي كوين بيز قال لك رقم يير تو ديت ري 10% تقولي له بيتكوين كتوصل كلا جن ابزريوا ابزعلت كندي نيرو على 30 زنبره 30 اكتوبر ورحي 10 مالتي ريا 153% توسيخه حساب ابو شتو تورحي على 30 ورح 10 حساب على 28 ورح 10 خلت زنبرس 153% توسيخه سلازي كومو كوس زخاله نخورد كاي تصمموني كاب 28 جميركا خاطر حيز نبرتو كساب حجه خاطر مليسا እሱን ሓደ ቅርሺ ቀኒሳ ኣላ 33 ሚእታዊት ማለት እዩ ስለዚ ሃይ ሪስክ ሃይ ሪዋርድ ዘለዎን እዩ እዚአን ናይ ቢትኮይን ምስ ቢትኮይን ዝተተሓሓዘ ወፍሪ ወይ ምስ ማይኒንግ ዝተተሓሓዘ ትካላት እንተኮይኑ ሜሮን ሓውና እንታይ ነይራ ሕቶኻ ቢትኮይን ማይነርስ ሜሮን ከመይ ንምንታይ ይኹን ካናዳ ኢልካ እንታይ ልሓተካ ከመና ቢልየ ሶሪ هذه هات أمتي وسنوهون لك هون غالية. I invest only in American stocks because the performance in comparison with the American markets and European markets. What's your suggestion? My strategy? I do invest in American stocks myself too. So نبغى كمان من American stocks إذا وافروا. إنجلند كمان بزح وافروا لنا مهنيات سي stable دحين زبونة. نريو بعد نبنت بعد China أنت وافيركا. هاي ريوارد خلو خي تشاينا صبون تغيدا جن نا أمريكا إذا بس حجزيه نا أمريكا أخذ بلس أو سيت ترغيبه أبز حلف عامتات كابز جمر ستوك ماركت أنا الذكر مالتي بعد نيو حجي أوف كورس 15% بس إحنا له صبغ ريوارد خلك خلي نعمل أسرع تبزي حق أبز اللاتوس إيماجن كاب 15 أسرع تبزي حق يسولو 15 إذا وفر كأسرع شكون الجاي كتبت حدي عجن أوف كورس أبعل تشاينا أبجنت كنت أقول لك تشايناس أبكمي درجة تكونيا electric vehicles أو كمية درجات تكون تخليه نمبالي حجي كان واحد لهون نا أمريكا ستوكس إنفست مقباركا إسوكي صبغي ناتي استراتيجي كمان كومي يبل وان استراتيجي زبال جنيه لن مناتي أمريكا خازقون نقدر كقاتمهم سلازخ المالتي كريبتو إن أوكي كريبتو إن ستوكس مالت اللي هون لليو كريبتو مالت نسالة تكون فاجع هنا أنا سيركات كصحافة سوري صفر اوكي صفر اوكي هادين امستردام فيديو قبرنا اوكي بقولك او ستوكس كوازي هذا انا بعد انفست لزي قبرلا بزح كيف فلت كون مره it's going down 20%. Do you think it will be back up? Do you recommend to buy? No. كم زول كنا بيتكويني انا بزق زي زقنا no I don't believe maybe حدا معاتنا كلتا معاتو تكون تخليها ግን ካብ 16 ካብ ከደት ዘሎ ትኽእሎ ኩሉ ግዜ ኮሬክሽን ክኸውን ይኽእል ስለዚ ካብ 30 ሓድና 16 ወሪዳ ኣላ ናብ ወቅቲ መለስያ ክትብላ ኣይትኽእልኒ ኢኻ ኣዝያ ፀጋሚ ክኸውን እዩ ሶ እቲ ሪኮመንዴሽን ናተይ ኖ ሪስክ ኢንቮልቭ ነይረ ግን ካልእ እንታይ ዓይነት ስቶክስ ኢኻ ገዚእካ ዘለኻ ወይ ከዓ ምስ ምንታይ ሓዊስካ ኢኻ ተዋፍራ ዘለኻ ተራኸሉ ይኽእል እዩ በይና ተተዋፍራ ነርካ ሕጂ ኖ ዶ ኢንቮልቭ ነይረ ስለዚ ምስ ምንታይ ኢኻ ተዋፍራ ዘለኻ በይና ግን ዳንጀረስ ክኸውን ይኽእል እዩ ንኣብነት أبل مايكروسوفت تسلا انفيديا انت هاليكا مارا انت حويسكايا إيس أوكي من يتستزانق أصل زخونة بتخد حق زكاة خليها بتخد بوز عيتها سيكان يزخون زلا مالتي ستوكة تمرتي عندكم دي ترح صحفتنا ميبي قاشة هو تقوني أبز جزا أوكي أبزي ناي فيدل فاينانس يلكم سكركي أبز ناتنا يوتيوب channel مالتي أبز فيديوز زي كونه أبز بلايليست غيري بلايليست مسكركي أبزي كم مجمرة كسامودة ستوك ماركت زبالة ريو كاب قدامي كفال
كسب تاش عادي قال كفال عليك كسب شاد شيء تبزح كن صبو ملو رديت كتقبري مالتي لازم كاب قدامك كسب مودات الله maybe جن بزحت لهم لكم تحطوا حدثتي انت عليهم حدثت لنا بقول مو maybe حدش اب فيسبوك دي ويقال احصر بيله كدوغ مالكم خليه maybe زي ترداكم ناي ستوك ماركت كهلو اسكا ناي ستوك ماركت دغملنا تبلو تعليهم maybe 10 كفال زنبره اب 3 دي اب 4 تغيره ككفالو اب 3 مع 4 مع تخد لكم خليه حد اسك صحف لي maybe ናይ ስቶክ ማርኬት ሙሉእ ትምህርቲ ድገመልና ትብሉ ተሃልዮም ሓደ መፅሓፍ ላይ ንሱ ኣብ ግምት ከእትዎ እየ ማለት እዩ ትከታተልዎ እንተሃልይኹም ወይ ቁርባ ሸግር ዘብለኩም ትኮይኑ ምስ ሕቶታት እናገበና ክንከይድ ንኽእል ኢና እንተዘይ ኮይኑ ግን ቪድዮ ሪከርድ ዝኾነ ክትከታተሉ እየ ትኽእል ኢኺ ክብል ሃፍቲ ናተይ እንተሪእኻያ ተኽላ ሙሉእ መልሲ ፀሓፍለይ ባ ፕሊስ thank you but I have a question through based on your long experience investing there in recommendation of diversified portfolio please any recommendation on a lot of diversified portfolio. Yeah, مالت diversify أنا كل جزء بتاعي أدمي نات كاريسك تولرانس كله أبغى بمتاو ميرون أب S&P 500 نأبنت أبني أمريكان تفنكات مرز مالتنا S&P 500 invest نتجير كا حموش سميتي كمباني تاسل زلوا already تزاني قل كله مالتي كسر حدا 500 تاوي تابو توافير كا مولو ردي إتجير كانت على خمس ستوك ماركت ولقاو ستوكس كم تسلا 10 مئتاويت كم أبل 5 مئتاويت مايكروسوفت 10 مئتاويت ندبلكا أب تستردأ ستوكس كتمرس تخليها نبدأ دايفرسيفاي مقبار أجي أقداسي جن عدملو بوز دايفرسيفاي تغير كانت هتقبل لها ناتكا تي بروتكشن زبلني نعمل حابتي ناتكا هم يركات عقبه إذا خا ناتكا ريسك تولران ناتكا ريسك هاي كيكون قرب تقنص لها مالتي نعمل قل عمتات ستوك ماركت تعرف عمت هاي تينك تجي 10 مئتاويت كأني سنير كتسمع 10 كتر 10 مئتاويت كأني سنيرو أبتسلا تراي تتوافون يركا 7 مئتاويت قديلو نيرو على فيسبوك وين مثلا نصور تتوافون يركا 7 مئتاويت كأني سنيرو هذه دايفرسيفاي تغير كيا تزاني كيا جن 7 مئتاويت كابز قدلس 10 مئتاويت رام قدل نيرو ما تابع S&P 500 سلازي هاي ريوارد ترليخ اوف كورس ولك اوت رايت مرسيلا تزاني قتلليخ حواس كون الله اوكي ثانك يو ميرا can you do one video please how to open Coinbase Coinbase اوكي قال لي ግን እሺ ጊዜ ቆርቢ ባክ ቀብራልኩም ፈተነ BYS ጽቡቕ ሪተርን ዝተረኸበላ ፋጭ ሓውና ናይ ፋጭ ናይ ቻይኒዝ ስቶክስ ወጥኢኻ መስለኒ ኒዮ ባባ BYD ንባዕላ እዚኣ ጽቡቕ ያ ባዕላ ኣማዞን ገለ ጽቡቕ ርክብ ክትገብር ተስቢት ዝግበረላ እያ ምስኣ ማለት እዩ how can you explain us about reverse splits reverse split ማለት ዋው አምስት ኣብነት ዘለዎ ከምሳልካ ማርኬት ርዳእካ ክብርሃ ጽቡቕ ግን ከምዚ ብዙሕ ሕቶታት ክመጽእ ከሎ ብጣዕሚ ጽቡቕ እዩ ንኩሉ ሰባት ክንጽረሉ ይኽእል እዩ stock splits lesson stock I كرهبا يكالكم نابزي anyway حنسب كتبني لكم حوات سكرين شير قبلكم stock splits اوكي stock split تحنتقى reverse إلنا نزوعة اوكي قمت ألناتا مالتي اوكي عجينا اي stock split انتو خوينو نابنت 100 شير زنبركا نحانت واقع 100 انتنيرا 100 شير نيركا نسخة سلازي كلتا 100 كونا الكاي واقع نحانت شير كاكندت كونيا
50 ክትከውን 50 ضرب 200 شحي 100 ب100 معره مصالت واغا مالت معره يمصال واغا مالتي سلازي 200 شير انت نيركا نسخا 200 شير نيركا نحنت شير 50 تخون نيرا اوكي 200 شير ناي تسلا لني نحنت شير ناي تسلاخا واغا 50 ازلا اجي ريفرس قبل تخوينهم اتا اوتستاندينج شيرز زبلنايو قصر ناي تسلا نابنت 2 انت تخوينو ويك 1 2 تخوينو ريفرس انت جيرا እቲ 200 ሸር ዝነበረካ 100 ሸር ጥራይ ክተርፈልካ እዩ ንሓንቲ ሸር 50 ስለ ዝነበረት ግን ንሓንቲ ሸር 100 ክትከውን እያ ማለት እዩ ሶ ብተዘዋዋሪ ወላ ሓንቲ ለውጢ የብሉን እዚኣ ምዚኣ ምሰርባሕካን እዚኣ ምዚኣ ምሰርባሕካን ማዕረ ውፅኢት እዩ ዘለዎ ክንደይ 10000 ዋግኡ ፕራይስ ኣለካ ስለዚ እቲ ኣውትስታንዲንግ ሸርስ ቀኒሶም ንሓንቲ ክብሪ ናይ ስቶክ ይውስኹላ ኣለዎ ማለት እዩ ከምዚ ዝገብሩ ሕጂ እዚኦም ትሑት ስቶክስ ዘለዎም كوخون خلوا مالتي سو هوب نتيرات الكارت كون ستوك سبليت ترديكا ريفرس كا ناتو انصار يخون الله مالتي ستوك سبليت يمقل ريفرس كا ندحريت يملس الله مالتي اي ثينك نشتي افلطي حلو كا خون مبالين بر بزحات اغداسي وين ايكرخوين تانكي ميراكل دغمل حلف انت لي امست بزح حلف دغمل ما يس اوكي يس ثانك يو عويتا كترخبوني انت ليكم احوات ناي ستوك ماركت انت خوين بزح غزي كحصرن سلا زخد ناي تمرت مسترولي كن اتنا فيدال اكاديمي خيدكم كترخبو تخوليكم بتي زلنا ناشوناليتي حج ستوك انت غزانا استوسن غزي كا ناشوناليتي انت قيره صقم الله دي حجر انت غير كمال دي ولا ناشوناليتي اي ترى اي ثينك حجر مالت كاي سو ناشوناليتي تكون سيا يس انت غزينا استوسن غزي كا ناشوناليتي كمي مالت يكون تكون انا دقيقه خون ولا ناشوناليتي حجر تغير كمال دي ولا سجس زيغنت fundamental analysis okay thank you yeah nice talk yeah ترديني برهان thank you اوكي كالي زخونه حتى I think توديلنا له مثلني دحان ابناي تيوم ናይ ስቶክ ማርኬት ድገመልና ትብሉ እንተሃሊኹም ክብራት ኣሕዋት ናይ ስቶክ ማርኬት ድገመልና ትብሉ ኣብ 3 ክፋል ጥራይ ገይረ ማለት እዩ ኣብ 3 ክፋል ገይረ ዲ ኣብ 4 ክፋል ገይረ ኣብ ናይ ፌስቡክን ኣብ ናይ ዩቲዩብን ዘርጊሐ ሙሉእ ብሙሉእ ነቲ ሕብረተሰብና ክሕግዝ ይኽእል እዩ ትብሉ ትኾንኩም ኣብቲ ናይ ኮመንት ሴክሽን ፕሊስ መጀመርያ ኮመንት ተገይርኩም ክሕግዝ ነቲ ቻነል ካልኣይ ከዓ ቁፅርታት ብምርኣይ ኣነ ማለት እቲ ግዜ ኣብኡ ተጥፊኤስ ንሓደ ንክልተ ኢልካ ዘይኮነስ ብዙሓት ሰባት ኣለኹም የለኹም ክፈልጥ ይኽእል እየ ስለዚ እዚኣ መደብ ምስ ተወድአት ቻነል ምስ ዓፀና እዚኣ لايف زلنا عطنا كومنت سيكشن دغملنا إلكم صحافمو نايز سومون زوصي تري كدغمو دا كدغمو نشو كدم زل سومون كري لكم يخلي مالتي سوك سمو داتا مساي بمصنعكم كم تدخل غزي مسغانا يغلص ثانك يو سو ماتش سسنه